سلام كبراتن كبرانن تخطاتلتنا نلومي حدا فلوي تحستو قربنا لكم علنا كسافت سامت تحستونا مسانا غتصنحو زعدمكم أدالاونا غرابنا يزمدا بإفرم قدي سناي مكتتال اتي نلومي قربنا يزلنا تحستو ايز فطرتنا زبليو ازيو ادنا تحستو دمايو اتن زقرب لكم تحستو كلتين اتا حنتي سبات كنبالن كلنا كساب كندي چكاناتن قباصاتن مخانا الترئي كتكونن كلا اتا خال دما بنصارو سبات كساب كندي فقراتن روحروحاتن مخانا التبرها نخلتي اتن دما ترجمه اقرب لكم الله بتا ناي چكانه كجمر اتا ابز صحفنا كم چكان اتتقز زلا ابرازيل تنبر ويزوريا اذا بترطاري قتلت ناي سبعيا اب تحت قيد تركب ويزورو سما دايان كريستينا رودريغاس ماچادو تبال كوينا قال 33 عمتيام بمسرتنا ابالات بوليس كتما ريو دي جانيريو زبصحم ناي قتلت حبريتا اب تغزا ناي تقداي مسبصحو زس دم مرئيتيو صنيحوم طرح نفسو زنبرن ابايتا ناي غزو زتصطحه هيوز زيبلو سباي بلعتو مالت مطلو دما تقوريصا صنحاتهم ازي بادريان زفلت برازيلاوي مستا قتاليتو ويزرو سبعين سبيتن كوينوم كلت قلعو زنبروم يم 10 عامات بحنساب دحر مصنح نخلت عامات تفلاليم نيرم يغون امبر اندغنا كراخبون فقرم كحدثون كيلوم يم مچقጫ كم زنبرم ግን ينقر اتقتلت وقحتا ساعة 4 استفصم خوينو قدميا زنبرت مشت ግን بحنسابيوم كزناغو عمسيوم اتقتاليت مخنيات مقتليا بسنك مفلايوم ابستلع على باسي نسو كقتل النسل زحسبه نفسين مكلخال بخراغيره قتيليو بحاليتيام اتزدنصو ግን اتاسبيتي نتمطلو ناي سبعيا قريصا ابدستي زيت بمغبار قوليا مبلعايو ابتو وانتي دوقوم مساتوم نيروم دينوبورون زتفلط ነገር የለን እታትካል ፒሰሪያ እቱንን ዝነበረት ሰበይቲ ከምዝ ምግባራ ንነበርትናይታ ከተማ ብፍላይ ንሰማዒኡ ድማ አደንጪ ዘሎ ዜናይ እቲ መእርመም ኮይኑ ዘለኻ ንሞትሎ በዓል ቤታ ቆልያ ምብልዓዩ ምናልባት ናይ ጥዕና ጸገም አጥሪያድያ ወይሲ ሕርቃንን ጭካንን ዘበጎሶ ስጉምቲያ ወሲዳ መዛረብ ዓለምያ ኮይና ዘላ አይዝ ፍጥረትና اتحنت دما بنصار نايزا زغربنايا ازيار هرهتن فكرنا ديا اتي نربعان 3 عامات زفصمتو مسوات دما نتغبارات فقرا زنصريم اذا سبيتي وياده لوكسر ابت بحال كتما ناي ግብጺ اتنبر كوينا اتفتو بعال بيتا نفس صورن كلايو بحمام بموت تفليوا بعال بيتا قموتن كله قال 21 عامت مرعات يانيرا دحر موت بعال بيتا مريت صلمت كوان تبلا دحر قلوارح نستغلاغلتا بخرن انكون قالا نمعبايغن مسوات تكفل دلو تنبرت اتي اتنبرلون اشتخته ግብጺ عقباو ሕብረተሰብ زعبلولو ስለዝነበረ ሰበይቲ ግዳም ወጽያ ክትሰርሕ ዘፍቅዳይ ነበረን ስለዝኾነ ድማ ቅድሚያ ተገይሩ ዘይፈልጥ ክትገብር ወሰነት ወይዘሮ ሲሳ አቡዳህ ኣብ ግዳም ወጽያ ክትሰርሕ ወሰነት መንሞ ስራሕ ቆጽራ ስራሕ ዝቁጸር ወዲ ተባዕታይ ክኸውን ኣለዎ ስለዚ ጸጉር ርእሳ ብምልጻይ ስረ ሰብኣይ ብምውዳይን ኣብ ርእሳ መዐመምያ ብምጥምጣምን ጫማ ሰብኣይ ብምግባርን ስራሕ ከተናዱ ወፈረት ከም ድሌታ ድማ ከም ሰብኣይ ተቆጺራ ስራሕ ጀመረት ፈለማ ስራሕ ጀመረቶ ኣብ ፋብሪካ ሕጡብን ቡልኬትን ኮይኑ ከሚነዋለ ብምዃን ንነዊሕ ዓመታት ሰሪሓ ብድሕሪኡን ሊስትሮ ብምዃን ኣገልጊላ ብጠቕላላኻ ን43 ዓመታት ኣብ ስራሕ ተጸሚዳ ጓላ ከተመርዑን ደቂ ደቃ ክትርእን ዝበቕዐት ጓል 65 ዓመታት ክትከውን በቂዓላ بنيشتا دلدل أكلا سلزنبرا اتي اتسرحو سراح كم زخونا سبعي
ተዓሞ ነበረት ምስ ዕድመ ምድፋእ ግን በርትዕዋ ጓላ ምስ ተመርዓወት ደጊምሲ ሕጂ ክዕርፍ እኳ ዝብል ተስፋ እንተነበራ ሰብኣይ ጓላ ግን ብኸቢድ ስለ ዝሓመመ ምዕባይ ደቂ ጓላ ኣብ ዝባና ይወዲቑም እቲ ናይ ሰብኡ ዝበሃል ስራሕ ድማ ቀጺላቶ ኣብዚ ለንቅነ ግን ብወግዒ ጓል ኣንስተይቲ ምዃና ብምሕባር ካብ ስራሕ ኣዕሪፋ ትርከብ ወይዘሮ ሲሳ ምስቲ ንነዊሕ ዓመታት ከም ወዲ ተባዕታይ ኮይና ምስራሓ ኩሉ እዳዋ መሓውራን ኣጋራን ገጻውን ከይተረፈ ናይ ሰብኣይ ዝመስል ንሳ ስለምንታይ ን43 ዓመታት ሰብኣይ መሲላ ክትሰርሕ ከም ዝቐጸለት ብጋዜጠኛታትን ካልኦትን ምስተሓተተት ኣብቲ ፈለማ ስራሕ ንደቂ ተባዕትዮ እምበር ንደቂ ኣንስትዮ ኣብ ትካላት ከይደን ምስራሕ ነውሪ ምንባርን ብምግላጽ ጎኒ ግን ከም ሰብኣይ ኮይና ምንባራ ካብ ጾታዊ ዓመፅ ደቂ ተባዕትዮ ከም ዝደሓነትን ካብ ጭቆና ደቂ ተባዕትዮ ናጻ ኮይና ትነብር ከም ዝነበረት ሓቢራ ናጽነት ከም ዝነበራ እውን ዳሕዲሓቶ እዛ ወይዘሮ ኣብ ናይ ዕረፍቲ ጊዜኣ ኣብ ቤት መስተ ብምእታው ከምቶም ሰብኡ ትዘናጋዕን ትሰትን ምንባራ ዝፍለጥ ኮይኑ እዚ ኸዓ ካልኦት ደቂ ኣንስትዮ በይነን ዘይረኽብኦ ናጽነት ምዃኑ ወሲኻ ትሕብር ንሳ ንጓላን ደቂ ጓላን ክትብል ንዝወሰደቶ በይንኻ ኮይንካ ምንባር ዝብል ዕላማ ን43 ዓመታት መስዋእቲ ስለ ዝኸፈለትሉ ካብ ሕብረተሰብ ናይቲ ከባቢ ጥራሕ ዘይኮነ ፕሬዚደንት ተሃገር ዘሎ ዓብደልፈታሕ አልሲሲ ፍሉይ ሽልማት ሂብዋ ኣሎም ቤት ጽሕፈት ከንቲባ ናይታ ከተማ እውን ፍሉይ ህያባትን ሽልማትን ኣበርኪትላ እዛ እናሓጎ ኮይና ዘላ ወይዘሮ ኣሕዋታ ብተደጋጋሚ ድሕሪ ሞት በዓል ቤታ ክትምርዖ እኳ እንተሓተትዋ ካብ ንዘይትፈትዎ ሰብ ምምርዓው በይና ክትነብር እያ መሪጻ ብተደጋጋሚ ተሓቲታ ድማ ኣቕቢጻ እያ ንመጻኢ እውን እንተኾነ እዚ ሰብኣይ መሲልካ ምንባር ክትቁጽሎ ምዃና ብወግዒ ገሊጻ ኣላ ወይዘሮ ሲሳ መስዋእቲ ብምኽፋልን መንነት ጾታ ብምሕባእን ጓላ ኸተዕብያ መሪጻ ፍቕሪ ውላድ ልዕሊ ኩሉ ሰሪዓ እዚ ፍጥረትና ጉራማይለ ክቡራትን ክቡራንን ተኸታተልትና ንሎሚ ዘዳልናልኩም ትሕዝቶ ኣብዚ ፈጺምና ኣለና ዝመጽእ ግዜ ካልእ ትሕዝቶ ሒዘልኩም ክቐርብ እየ ክሳብ ሽዑ ሰሰናይ ንኹላትና በብዘለናዮ